سلام تخاتلت نايتا channel كمي كان يوم دحن غنيهم كم تكتسال زجبرو زلهم في مجمريا تم زي تفلتونيش ما جورجوي بحالا بعود فاينانس زعي سبيع بعقمي دما نستفل أنا نقول ناس خون تمرتني تحازا جنزبنا وافرا جنزبنا مهر اللهو قال فيديو تاتونا لن ندعر كتريد لهم نايلوم تمرتنا جنب مصر تحازا جنزب كميرنا سيفينج ወይ ገንዘብ ምውህላልሲ ፋን ንገብሮ ወይ ከመይ ጌርና ነብስና ሞቲቬት ንገብራ እሞ ተተባቢዓ ክንቐምጥ ድሕሪኡ ድማ ዘቐመጥናዮ ከመይ ጌርና ንዕብዮ ከመይ ጌርና ኢንቨስት ንገብሮ ከመይ ጌርና ንከላኸሎ ብሕፅር ዝበለ እየ ክንሪኦ ሓሲበ ዘለኹ ብሓፈሻ ናይ ሎሚ ማኒ ማኔጅመንት ኢለ ለቆየ ዘለኹ ኣርእስቲ ከምቲ ቀፃሊ ትብሉ ዘለኹም ፊድባክ ድማ ብጣዕሚ እየ ዘመስግን ሞቲቬት ዝገብረኒ ንዓኹም እውን ንገለገለ ሰባት ወለናትስ ንውዕዳት ይጠቅም ከም ዘለዎ ኮይኑ ስለ ዝርዳእኒ كابت زلنا جزء حنت نجار كقرب عبسهم من حنتي فيديو كقرب وسينا له جيت مسرت لان ضد لنا عبزغت سلكن ريل ديب اتينا بكلا توبيكات في اللاب انفستمنت بزعبا اسيت كلاسز بزعبا بورتفوليو بزعبا اسيت الوكيشن بهالارستات كسينا كريم كفتلنا مانيات زيوم اكد السنه بتاعتي ما بانفستمنت خمسار يمكن من اول مسحنا قدم ገንዘብ ነዋህለሉ መንገዲ ከመይ ጌርና ኩሉ እቲ ፕሮሰስ ንሪኦ የኽሪፍ ዲና ዘለኹ ሎሚ ከን ዋሕኩልኩም ቀጥታ ናብቲ ትምህርትና ክናቱ ክንፍትን ማለት እዩ ኦኬ ስለዚ ሽዱሽተ መንገድታት ወይ ሜላታት ናይ ገንዘብ ምቕማጥ ማኔጅመንት ናይ ማኒ ሓሲብ ኣለኹ ሎሚ ቀዳመይቲ ገንዘብ ኣብ ምቕማጥ ክንዛረብ ከለና ብፍላይ ንገንዘብ መሓዝ ሞቲቬት ክገብረና ዝኽእል ኦብጀክቲቭ ክልወና ኣሎ ስለምንታይ ናት ገንዘብና ነቕምጦ ዘለና ክርዳእና ክኽእል ኣሎ ንኣብነት ሓንቲ ትፈትዋ መኪና ኣብ ቅድሜና ንሪኣ ኩሉ ግዜ ነዚያ ክገዝእ ኢለ ገንዘብ የቕምጥ ኣለኹ ክትብል ከለኻ ሞር ሞቲቬሽን ኣለካ ከተቐምጥ ወይ ናብ ከምዚ ቦታ ክኸይደ ቫኬሽን ኢልካ ወይ ናይ መጻኢ ሂወትካ ድሕሪ 4 ዓመት ስራሕ ክገድፈ እያ በቲ ስራሕኮ ገንዘብ ጥራይ ትካለይ ክኸፍት እየ ዝብል ሓሳብ ዕላማ እንተለካ ገንዘብ ምቕማጥ ቀሊል እዩ ዝኸውን ምክንያቱ ናይ ሎሚ ትሕሽሾ ነገራት ዘይኮነ ዝረኣየካ ተፅባሕ ትጭብጣ ደሊኻ ዘለኻ ዕላማ እያ ትረኣየካ ስለዚ ቅድሚ ዝኾነ ይኹን ገንዘብ ብዘይ ዕላማ እንድሕሪ ገንዘብ ተቐምጥ ኮይንካ ዝኾነ ነገር ምስ መፀ ከተጥፍኦ ኢኻ ምክንያቱ ዕላማ ስለዘይነበሮ ንፁር ዋላ ሕጂ ኣፍኩስ ክንብሎ እቲ ነቐምጦ ገንዘብ ገለ ክፋል ናቱ ንዕላማና ንኣብነት ንመፃኢና ፋይናንሻል ፍሪዶም ብልዎ ኣብዚ ናይ ምዕቡል ዓለም ብሓደ ኣዝዩ ሃይፕ ዝኾነ ወርድ ማለት እንታይ ማለት እዩ ድሕሪ 5 ዓመት ኣነ ስራሕ ደስ ተይሉኒ ጥራይ ክሰርሕ እምበር ተገዲዳይ ክሰርሕ እየ ምክንያቱ እኹል ገንዘብ ክህልወኒ ስለ ዝኾነ ኢሎም ታርጌት ይገብሩ እሞ ነቲ ዕላማኻ ንኽጭብጥ ኢልካ ሪሊ እቲ ገንዘብ ከተዋህለሎ ቀሊል ይሽዑ ምክንያቱ ዕላማ ትጭብጦ ስለ ዘለካ ከምኡ ድማ መኪና ክትገዝእ ድዩ ዋላ ገዛ ገዚእኻ ኢንቨስት ክትገብር ድዩ ገለ መለ ከምዚ ዓይነት ዕላማ ንዘለዎም ሰባት ገንዘብ ምውህላል ይቐለሎም ፕላስ ገንዘቦም ናበይ ክኸይድ ከም ዘለዎ ይፈልጡ እዮም ስለዚ ተዋህልሉ ሞር ሞቲቬሽን ኣለዎም ምትብባዕ ኣለዎም ቀዳመይቲ ቅድሚ ገንዘብ ምቕማጥ ምጅማርና ዕላማና ኣነፂርና ንምንታይ ንዋህልል ከም ዘለና እንተፈሊጥና ክቐለልና እዩ እዚኣ ቀዳመይቲ ነቢያ the objective of saving ዕላማ ናይቲ ሴቭ ትገብረሉ ዘለኻ ድሕሪኡ ዕላማኻ ምስ ፈለጥካ እንድሕሪ እቲ ዕላማኻ ቀንዲ ተገድሰካ ኣብ ሂወትካ እንተኮይና እቲ መጀመርያ ናይታ ዝረኸብካዮ ገንዘብ 10% 20% ድዩ ናብቲ ዕላማኻ እዩ ዝኸይድ ስለዚ እንድሕር ናትካ ዕላማ ኣይዶኖ ገዛ ናትካ ክትገዝእ እንተኮይኑ ከምኡ እንተኮይኑ ትነብረሉ ዓዲ ዝከኣል ወይ ኣብ ተመሊስካ ዝኾነ ነገር ክትገብሮ ትደሊ ዕላማ እንተለካ ካብታ ነፍሲ ወከፍ ዝረኸብካዮ 100 ቅርሺ 10 ቅርሺ ናብኻ ተቐምጥ ኣለካ እሞኻ መጀመርያ ገዛ ክራይ ከይከፈልካ ገለ ከይከፈልካ ቀዳመይቲ እተን ገንዘብ ምስ መፃኻ ኣብታ ዝግብአን ቦታ ዝኸደሉ መንገዲ ከነናድ ክንክእል ኣለና ሕጂ ምክንያቱ እቲ ገንዘብ መጀመርያ እንድሕሪ ፅኢልና ብኩሉ ከፊልና ነቲ ዝተረፈና ጥራይና ሰይፍ ክንገብር ከይተርፈና እውን ይኽእል እዩ ስለዚ ከነስተውዕል ክንክእል ኣለና እቲ ዕላማና እቲ ገንዘብና ብመጀመርያ ነፍስና ክትከፈል ዘሎ ኣብ ካልእ ቪድዮ እውን ኢለ ነይረ pay yourself first ዝዓበየ ዊዝደም ወይ ልቦና እዩ ቅድም ንነብስኻ ኢኻ ነብስኻ ገንዘብ ትከፍላ ዘለካ ስለዚ ካብታ ዝረኸብካዮ ገንዘብ 10% ኣነ ብውሕዱ ኢለኩም ዘለኹ ካብ 100 ማለት እዩ ካብ 100 ካ 10 ግን እዚ ብግዲ ብፍላይ ነዚ ኣብዚ 10% ኮይንካ ተቐምጥ ዘለኻ ሪሊ ብዛዕባ ንመኪናኻ ዘይኮነስ ንመፃኢኻ ንዓኻ እዚ ገንዘብ ዝቐሚጥካ ፅባሕ ንጎ ንዓኻ ክድግፈካ ዝኽእል ክኸውን ክኽእል ኣሎ ኣብ ኤውሮፓ ኢና ኣብ ምዕቡል ዓለም ንነብር ዘለና ኩሉ ብሓፈሻ
ድሕሪ 65 ዓመት ሪታየርመንት ወይ እንታይ ዝብልዎ ጥሮታ ዝበሃል ኣሎ መብዛሕትኡ ሓበሻ ብዙሕ ናይ ነዊሕ ሓሳብ ስለ ዘይብልና ኣይርዳዕናን እዩ ግን ሪል ሓደገኛ ግዜ እዩ እዚ ብፍላይ ንዑ ፕላን ክገብሩ መሳርሕትኩም ፃዕዱ ትሪእዎም ትኾኑ ኩሉ ግዜ ብዛዕባኡ ምትሓሰብ እዮም ንሕና እውን ከምኡ መንፅር ብዛዕባ ሪታየርመንት ናትና ወይ ድሕሪ እቲ ዝተወሰነ ግዜ ካብ ስራሕ ዝጠውልለሉ ግዜ እንታይ ክንገብር ምዃንና ክንሓስብ ንክእል ኣለና ካብኦም ንላዕሊ ንበሽኸም ንሕና ስደተኛታት ስለ ዝኾና ስለዚ ቀዳመይቲ ዕላማ ናይ ሴቪንግ ንፁር ክንገብር ክንክእል ኣለና ካልኣይ ድማ 10% ናይቲ ኤቭሪ ገንዘብ ንረኽቦ ናይ ዝረኸብናዮ ቅርሺ 10% ናታ ካብ 100 ተኮይኑ 100 ካብ 1000 ተኮይኑ 100 ካብ 200 ተኮይኑ 200 ስለዚ እዚ ብውሑድ እየ ዝብለኩም ብላዕሊ ትወስዱ ተኮይንኩም ብርግፅ ልዕሊኡ ከተቐምጡ ክትክእሉ ኣለኩም ግን ናብቲ ዕላማ ንስኹም ዝበልኩም ምናልባት እዛ ዕላማ እውን ከተብዝሕዋ ትኽእሉ ኢኹም ሓንቲ ንቫኬሽን ሓንቲ ንመፃኢ ሓንቲ ድማ ገለ ኢልኩም ካብ ክትመቃቅልዎን ትኽእሉ ኢኹም ሽዑ 10% ድዩ ዋላ 5% ትገብሩለን ግን እንድሕር ዕላማ ጌርኩም ሴቭ ትገብሩለዎም ቀሊል እዩ ሴቭ ንክትገብር እዚኣ ክትፈልጡ ኣለኩም ንቐፅል ሳልሰይቲ ዕላማና ፈሊጥና 10% ከነብልና ግን ምስ ግዜ እናዓበየ ክኸይድ ኣሎ እቲ ሴቭ ንገብሮ እናዓበየ ክኸይድ ተኮይኑ ከዓ ክልተ ነገራት ኣለዋና ቀዳመይቲ ክንገብራ ንኽእል ኣብ ኢድ ኩሉ ዝኾነት ማለት እዩ ነቲ ወፃኢታት ናትና ኤክስፐንስስ ናትና ማለት ወፃኢታት ናትና ውጭ ትንኸፍሎ ንዑ ክንቋፃፀሮን ከነብድሎን ክንክልክል ኣለና እንተኽኢልና ብሙሉእ እቲ ንኸፍላ ወርሒ ፀፂና ክንፈልጦ ክንክእል ኣለና ክንደይ ኣበይ ይኸይድ ኣሎ ሽዑ እንተፈሊጥካ ኢኻ ከተጉድል ትኽእል እምበር ዘይትፈልጦ ኮይንካ ከተጉድል እውን ኣይትኽእልን ኢኻ ስለዚ ወፃኢታትና ኣነፂርና ፈሊጥና ካብኡ ከነጉድለሉ ንኽእል ክንፍትን ኣለና እዛ ቀዳመይቲ ጉምቲ ክትኮን ከላ ካልአይቲ ድማ ሓደ ሓደ ግዜ እቲ ንእትዎ ኣዝዩ ውሑድ ስለ ዝኸውን ከተጉድል ካብኡ እውን ኣሸጋሪ እዩ ትኸውን ኣብዚ ኩነታት እዚ ሕጂ ካብ ከይበላዕካ ምውዓልን ገለመለ ከመይ ጌርካ ብዙሕ ኣታዊኻ ከተዕብዮ ትኽእል ካብ ምሕሳብ የድሊ ሕጂ እዚኣ ልክዕ ማዕረትያ ወፃኢታትካ ምግዳል ከመይ እያ እዚኣ ከመይ ጌርና ኣታዊታትና ሓፍ ከነብሎ ንኽእል እንታይ ዓይነት ትምህርቲ ክንወስድ ክንክእል ኣለና ኣታዊታትና በቲ ደለናዮ ደረጃ ሓፍ ከነብለሉ ንኽእል መንገዲ ወይ እንታይ ዓይነት ሜላታት ክህልው ይኽእል ኣብቲ ከባቢና ንሕና ክንጥቀመሎም ንኽእል ነቲ ኣታዊታትና ሓፍ ከብሉልና ዝኽእሉ ኩሉ ግዜ የለን ኢልና ኣይንእመን ብዙሕ ነገራት ኣሎ ኣብ ከባቢና ብፍላይ ናይ ሎሚ ቴክኖሎጂ ግዜ ብዙሕ ዕድላት ኣሎ ቁሩብ ስራሕ እንተወሲድካ ኣሎ ቁሩብ እንድሕር ተማሂርካ ከይስራሕካ ከባቢኻ ከለኻ ናይ ገዛ ኣብ ገዛኻ ላውንድሪ ከፊትካ ድዩ ናትካ ቤቢሲተር ከፊትካ ድዩ ዝተፈላለየ ናናእሽቲ ቢዝነስስ ንዓኻ ነቶም ኣብ ከባቢኻ ዘለው ግዜ ዘይብሎም ገንዘብ ዘለዎም ከመይ ጌርካ ሰርቭ ክትገብሮም ትኽእል ከመይ ጌርካ ኣይዶኖ ሓደ ቢዚ ዝኾነ ሰብ ተሎ ኣብ ከባቢኹም ግዜ ዘይብሉ ከመይ ጌርካ ምስኡ ተቆፃፂርካ ምናይ ጓል ኣንስተይቲ ኮይና ኣብ ገዛ ትኽእል ከመይ ጌረ ንዑ ምግቢ ሰሪሐ ድየ ላውንድሪ ገይረ ድየ ከመይ ጌርካ ምስኡ ተዓማሚልካ ካብኡ ገንዘብ ትረክብ ክንሓስብ ክንክእል ኣለና ናይ ግድን ኣይኮነን ተቆፂርካ ምስራሕ ስለዚ ክልትየን ዴፈንስ ክንብል ከለና ወይ ምክልኻል ክንብል ከለና ነቲ ወፃኢታት ናትና ምዕቃብ ወይ ምግዳል ኦፈንስ ክንብል ከለና ከዓ ነቲ ኣታዊታትና ሓፍ ከነብለሉ መንገድኻ ምፍታን ብክልትኡ ካብ ክልትኡ ሓዲኡ ክንረክብ ክንክእል ኣለና ወይ ብክልትኡ ከዓ ክንሰርሕ ክንክእል ኣለና ኣነ እኮ ዝያዳታ ኤርኒንግ እቲ ኣታዊታት ናትካ ምዕባየ ዝፈቱ ናብኣ ፀቂጥና እንተሰራሕና ምክንያቱ ክትመሃር ኢኻ ክትምዕብል ኢኻ ክትልዕል ኢኻ ካብ መዓልታዊ ነትናትካ ውጭታት ክትብል ጥራይ ትፍትን ኣታዊታት ሓፍ ኣቢልካ ትኽእለሉ መንገዲ ግን ወላ ኣታዊታት ከሽሕ ግዜ ዕብየ እንድሕር ኣብቲ ወፃኢታትካ ቁፅጥር ዘይብልካ ወላ ሓንቲ ክትገብር ኣይትኽእልና ስለዚ ክልቲአን ማዕርየን ንኸዳ ክነስተውለለና ኣለና እዚአን ከዓ ራብዐይቲ ብጣዕሚ ኣገዳሲት እያ ሰለስተ እንተሪኢኹም እንተዛረብናየን ብዛዕባ ከመይ ጌርና ገንዘብ ከነዋህላ ኣለና ከመይ ጌርና ክንዕብዮ ኣለና ከመይ ጌርና ከነብዝሖ ክንኽእል ኣለና ኣብዚኣ ዝረሳዕኩልኩም ኣለዋ እንድሕሪ ክኢልኩም ብፍላይ ባንኪ እንትጥቀሙ እንተኮይንኩም ኣብታ ቀዳመይትን ካልአይትን ነቲ ሴቪንግ ናትኩም ኣብቲ ንስኹም ትጥቀምሉ ኣካውንት ኣይትግበርዎ ኣይትርኣይዎ እቲ ገንዘብ ቀዳመይትን 10% ድን 20% ኣብ ሽፓርካ ይብሉ ኣብ ጀርመን ወይ ከዓ ሴቪንግ ኣካውንት ይብሉ ኣብ እንግሊሽ ከምኡ ክትከፍትለኩም ኣብቲ ባንክኩም ከይድኩም ክፈቱልና ትብልዎም ነፍሲ ወከፍ ደሞዝ ምስ ኣተወኒ ድማ 10% ድ 20% ናብታ ሴቪንግ ኣካውንት ናተይ ኣስክሩላ ይብሎ ምክንያቱ ኣብታ ሴቪንግ ኣካውንት ኢንትረስት ሬት ቁሩብ ክህብዎም ይኽእሉ እዮም ወለድ ኣለዎ እቲ ገንዘብ ካልኣይ ድማ እቲ ዝለዓለ ኣይትርእይዎን ኢኹም ስለዘይትርእይዎም ካብኡ ትጥምቶን እዮም ንዕብቲ ካንተኻ ተኸዚኑ ግን ስለ ትርእዮ ዘለካ ከጋጌካ ይኽእል ሕጂ እንድሕር ነዘን ሰለስተ ስቴፕስ ተጌርና ነዘን ቀዳሞት ድሕሪ ገንዘብ ክህልወና እዩ ቀጥታ ከዚ ኣነ ዝዛረቦ ዘለኹ ብፍላይ ኣብ ኢንቨስትመንት ሽዑ ኣገዳሲ ክኸውን ንዓኹም ገሊኹም ዝረብ ዝበፅሕኩም ከም ዘለኹም እውን ይፈልጥ እየ ኢንቨስት ምግባር ሕጂ መብዛሕትኡ ሰብ ጌጋር ዴታ ኣለዎ ኢንቨስት ምግባር ክገብር ከም ዘለዎ ይፈልጥ ግን
بزي يفلطوها invest تقبر تريو قدامي the principle of investment ده invest in something you know in something you understand in something that you are very knowledgeable يبلو كل جزء نابن تزعبي billionaire or investor respected investor عالم وارن بافت ينسجن تجربة حتى نسوز فلدا عودة رأيو invest تقبر نابن الجوك زمس أنت هلا زخون السب كم زي كامباني نحنتي نا بيتكوينس جاب زي كريبتو كورنسيز بعد بس سباوي invest تقبر تسمى تبغيو أنا زعبو حمانت بنك في الأفريقيا يبلينجن انتاي بنفيت ناي كريبتو كورنسي أبتي كنت أبانا عالم بخمي يغيرو زخ ريلي أتأتينا نفلطان كلالنا نابن بقلل دبله دحري تكنولوجي أب جوجل تأمن تخينكا زي information technology تأمن تخينكا أبتين كامباني تاتسنا أمن جوجل تفتوان تخينكا تكراتلان تخينكا وي آيفون بتعمي بتسرحهم بتزفت روزلون برت تعقب تخينكا أبكم كامباني بس مقبر تخليها جن أب كامباني ستوكس إنفست قبرونا نه تبابعني معناته ستوكس بزح ريسك سلزلوا أب بورتفوليو يعني إنفست نقبر أب زين تأكل دليل له زخونة ولا جزاري خد كز ولا تكالني خد كفر أب تتفلتو إنفست قبرات كلا لك تتقبر كم زلها كداك خلالو بقمة مذهب تيلا زيا أنا تيرنا كنفلتا زلنا قدايا معناته بزح جزء تقبر جيجا سلزخونة أنا تيرنا نفلتا هنكلا لنا دحريا تايمت جنزبنا أميتنا إنفست جيرنا أنت نقبرلنا بروتكت نقبرلنا قد عقبة نكلالنا إنشورانس يدما دعقبة جنزبك استفل عليه من قد إنشورانس كلنا كخلاله نابن تجيبزو أجزي تسمى نايريسا مستدي إلكا محبري قوام ويكلم ده تبغى يسوق ما غيكون جن تغيرنا بليز إنشورانس على السوق هم شرشي عتر شيء خلنا ورح تخفله كتكفلو خلها يا ولا حد تقمية بلون إنشورانس نحما جزيل كها تخفلو سلزي يا إردع عن زي كتكفلو خلها كن حما كابي وتهلو دحري جزي خا ما أبتك تمانا كحدا برسنت حوق قاعد نزل تغينو دحري إنشورانس زي بالكا ناي كل تمي تشح إنفستمنت خايز حرر دلو شد شهر شش جيت حرر يكون كاثر دلك عبي خاطر كلا لك سلزي بليز بستقالنا متن جنزبنا دي نبرتنا دي نفسنا دي بروبر انشورانس كلونا له انا زغمه طلب سويسجي استفل عليه ليفل اسنا انشورانس هلو سلازي ريلي مستنات كدليتات زخيد انشورانس كلوا كخلا له ولا كو جنزب وصايت راي تخونه ግን ያ ሕማቅ ነገር ማእሲ መጽእ ስለ ዘይትፈልጥ ፕሮፐር ኢንሹራንስ ካ ክህሉ ኣገዳስን ኣድላይን እዩ ናይ መወዳእታ ክፋል ናይቲ ትምህርቲ ናይ ሎሚ ከዓ passive income stream كلنا له كلنا سرحنا هنا جنزبنا نمسو ورح تخيمنا قالينا جنزبنا نمسو يفلت يعني نكم جن تخيلنا معرنا دسرح ستريم وي كمزي تكال كوينو نحنا نسرحو جن بعلو خا كسرح زغل نحنا كيهلنا بعلو جنزب كمت زغل دكان ديو اونلاين بزنس ديو سيرفيس نحنا نبوديو كمتات كنحسب كنكل لنا معناته ካብ ደሞዝካ ጥራይሲ ኣኪብካ ብዙሕ ከይሰጥ ግዜ ክወስድ ይኽእል እዩ ስለዚ ፓሲቭ ኢንካም ስትሪምስ ብዛዕባ እዚ ኣገዳሲ ሓንቲ ቪድዮ ክገብር እየ ከመይ ጌርና እንታይ ዓይነት ፓሲቭ ኢንካም ስትሪምስ ኣለው ንኣብነት ካብዚ ሕጂ ኣብቲ ኢንቨስት ንብሎ ገዛ እንተገዚእካ እቲ ገዛኻ እንድሕር ተካርዮ ኣለካ እቲ ንሱ ዘምፃልካ ፓሲቭ ኢንካም እዩ ዝበሃል ምክንያቱ ወርሒ ሙሉእ ደኽሞ ኣለካ ንስኻ እናሰርሕካ ንሱ ገንዘብ እዩ ዘምፅእ ዘሎ ስለዚ ገለ ነገር ባዕሉ ገንዘብ ኣብ ልዕሊ ደሞዝ ናትካ ኮይኑ ክሕግዘካ ዝኽእል ናይ ኣታዊታት ምንጭታት ክንሓስብ ክንከል ኣለና እዚኣቶም ብጣዕሚ ኣገደስቲ እዮም ስለዚ ብፍላይ ኣብዚ ናይ ቴክኖሎጂ ኢራ ብዙሓት ዕድላት ናይ ከምዝኾኑ ዘለዉ እዩ ዝንገር ኣለዉ ንኣነ እውን ተጠቃሚ ናቶም እየ ሓደ ካብኦም ስለዚ ብዛዕባ እዚኣ ሓንቲ ቪድዮ ፍሊት ክገበር ገብር እየ ሓሲበ ዘለኹ ኣብ ዝመፅእ ግዜ ኩነታት ከም ጥቕምር እየ ግን ገብር እየ ሓንቲ ናይ ፓሲቭ ኢንካም ስትሪምስ ሓንቲ ቪድዮ ገብር እየ ስለዚ ብሓፈሻ ናይ ሎሚ ከመይ ጌርና ገንዘብና ሞቲቬሽን ብዘለዎ ነዋህል ኣሎ ነቲ ምውህላል ብኸመይ ከነዕብዮ ንኽእል ከመይ ጌርና ድማ ነቲ ዘዋህለና ኢንቨስት ንገብሮ ኣብ ንፈልጦ ኣብ ዝርዳእና ነገር ከመይ ጌርና ድማ ኢንሹራንስ ጌርና ፕሮቴክት ክንገብሮ ከም ዘለና ርኢና ኣለና ኣብ መወዳእታ ድማ እንተኽኢልና ፓሲቭ ኢንካም ስትሪም ክህልወና ከም ዘለዎ ነጊረኩም ኣሎ ናይ ሎሚ ቪድዮ እዚአን ነይረን ትምህርቲ ካብዚአን ተን ዝፈተኹማ እንተላ ኣብ ኮሜንት ተትከትፉለይ ከምኡ ድማ ንኣብኩም ፊድባክ ብዛዕባ እቲ ዘሎ ትምህርቲ ብዛዕባ ክትመሃርዎ ትደልዩ ፊድባክ ተሂብኩም ንፅቡቅ እዩ
يا كم تجيرنا كلنا بحدنا عبي أنا غنا عم تغمكم زخل زبالكو تمرتي أمسالكم مالتي بزغنا نايلو تمرت أبز ودينا لنا أبز مت تمرت دما بفلا بإنفستمنت تتقارة تمرت خجبر كفتني كسب شو دما دحن كنيو نلومي أبز ودي الله دحن كونيشا